ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ማንቸስተር ዩናይትድ ኣቦኡ ነቲ ካብ ስዋንሲ ዘፈረመቶ ሓድሽ ኣባላ ዳንኤል ጄምስ ብሙማቱ ንመስርሕ ምስግጋሩ ኣብ እዋኑ ንኸይተዛዝሞ ዕንቅፋት ከም ዝኾና ይግለጽ ኣሎ። ወዲ 60 ዓመት ኣቦ ተጻዋታይ ሓሚሙ እኳ እንተቐነየ፣ ንኽመውት ግን ፈጺሙ ዝተጸበዮ ብዘይምንባሩ እቶም ስድራ ኣብ ከቢድ ስንባደ ምህላዎም እዩ ዝግለጽ። በዚ ድማ ውዕሉ ዳርጋ ተዛዚሙ እኳ እንተኾነ፣ ብወግዒ ንምቕራቡ ግን ግዜ ክሓታ እዩ። ማንቸስተር ንስድራ ተጻዋታይ ክንዲ ዝኣኽሎም ግዜ ንክወስዱ ኣፍቂዳትሎም ምህላዋ እዩ ዝግለጽ። ጋዜጣ ዘ ሳን ብዝገበረቶ ዳህሳስ መሰረት፣ ሓለቓ ጋንታ ማንቸስተር ዩናይትድ ሮይ ኪን ናይ ፕሪምየር ሊግ ዝበለጸ ሓለቓ ጋንታ ተባሂሉ። ድምጾም ካብ ዝሃቡ ኣፍቀርቲ ፕሪምየር ሊግ 36 ሚእታዊት ዝረኸበ ሮይ ኪን፣ 19 ሚእታዊት ንዝረኸበ ሓለቓ ጋንታ ቸልሲ ጆን ቴሪ፣ ከምኡውን 15 ፐርሰንት ንዝረኸበ ቤልጂማዊ ሓለቓ ጋንታ ማንቸስተር ሲቲ ቪንሰንት ኮምፓኒ ድማ ሳልሳይ ደረጃ ክሕዝ ክኢሉ። ስቲቨን ጀራርድ፣ ፓትሪክ ቪየራ፣ ቶኒ ኣዳምስ፣ ፈርዲናንድን ሞርጋንን ነዞም ተጻወትቲ ስዒቦም ዝቐረቡ እዮም። ኪን ኣብ መወዳእታ 90ታትን መጀመርያ 2000ን ንዓንተር ዝነበረት ማንቸስተር ዩናይትድ ኣብ ሜዳ መሪሕዋ ዝጓዓዝ ዝነበረ ሓለቓ ጋንታ እዩ። ዝሓለፈ ቀዳም ሃትሪክ ምስራሕ ምስ ጋንታኣ ሊዮን ብምዃን ንሻምፒዮንስ ሊግ ኤውሮጳ ደቂ ኣንስትዮ ዝዓተረት ኖርወጃዊት ኣዳ ሃገርበርግ ብማዕከን ዜና ቢቢሲ ናይዚ ዓመት ዝበለጸት ተጻዋቲት ኮይና ተሰሊማ። ነዚ ስልማት ንኻልኣይ ግዜኣ ትዕወተሉ ዘላ ኣብ 2018 ናይ መጀመርያ ንባሎን ዲኦር ዝተዓወተት ጓል ኣንስተይቲ ዝኾነት ሃገርበርግ፣ ገና ምስ ሃገራዊት ጋንታኣ ምጽዋት ሓንጊዳ ምህላዋን ኣፋ ከፊታ ካብ ምዝራብ ከም ዘየዕረፈትን ይፍለጥ። ስቕ ኢልካ ምጽዋትን ዝተባሃልካዮ ምግባርን ቀሊል ነገር እዩ። ነዚ ኩሉ ዋናጩን ዓወትን ምምዝጋብ ንባዕሉ ድምጺ እዩ ክትብል ትገልጽ። ካሜሮናዊ ኣጥቃዓይ ባርሴሎናን ኢንተር ሚላንን ነበር ሳሙኤል ኤቶ፣ ሞሪኖ ዶ ጓርዲዮላ ዝበለጸ ኣሰልጣኒ ተባሂሉ ኣብ ዝተሓተተሉ፣ እቲ ሓደ ምስ ባየር ሙኒክ ክገብሮ ዘይከኣለ ዓወት ዋንጫ ሻምፒዮንስ ሊግ፣ እቲ ሓደ ድማ ምስ ፖርቶ ኮይኑ ክዓትሮ ክኢሉ ክብል ነቲ ድሒሩ ኣብ ኢንተር ሚላን ዘሰልጠኖ ፖርቱጋላዊ ዓላሚ መሪጹ። ምስ ጓርዲዮላ ብምዃኑን ንሻምፒዮንስ ሊግ ዝዓተረ ኤቶ፣ ድሕርቲ ኣብ ክራማት 2009 ምስ ዝላታን ኢብራሂሞቪች ብምቅያር ናብ ኢንተር ሚላን ዝገዓዘሉ መስርሕ ምስግጋር ተጻወትቲ ተሳንዮም ከም ዘይፈልጡን ኣብ ናይ ቃላት ኲናት ምህላዎም እዩ ዝግለጽ። ኣከፋፋሊ ክለብ ዌስትሃም ሮበርት ሲግኖሪስ ዝሓለፍቲ ጸረ ሓይሊ ዝህብሉ መድሃኒታት ዓዲ እንግሊዝ ኣጸያፊ ጸርፊ ብምጽራፉ ኣደዳ መቕጻዕቲ ኮይኑ። ሲኖግራስ ኣነ ኣይኮንኩን፣ ምናልባት ኣንዲ ካሮል ከይከውን ክብል ናብ ወዲ ጋንትኡ ከሳብቡን ፈቲኑ እኳ እንተነበረ፣ ጌገኛ እዩ ኢሉ ዝኣመነ ፌደሬሽን ኩዕሶ እግሪ ዓዲ እንግሊዝ ግን ናይ ሓደ ጸወታን 30,000 ፓውንድ መቕጻዕትን በይኑሉ። ታሪኻዊ ኣመዝጋቢ ሸቶ ሃገራዊት ጋንታ ጋና ኣማሳዋ ጂያን ካብ ኣህጉራዊ ጸወታታት ከም ዝተፋነወ ሓቢሩ እኳ እንተጸንሐ፣ 48 ሰዓታት ጸኒሑ ድማ ናብዛ ጋንታ ተመሊሱ ምህላው ገሊጹ። ኣብ 106 ጸወታታት ንብላክ ስታርስ ወኪሉ 51 ሸቶታት ዘመዝገበ ጂያን፣ ምስ ፕሬዚደንት ጋና ድሕሪ ዝገበሮ ርክብ እዩ ሓሳቡ ክቕይር ተገዲዱ። ሕቶ ፕሬዚደንት ዳግመ ግምት ዘየግብር ዘረባ ኣይኮነን። ንሕቶኡ ብጽቡቕ ዓይኒ ጠሚተ ንዋንጫ ኣፍሪቃ ክምረጽ ነብሰይ ከዳሉ እየ ክብል ኣብ ቱርኪ ምስ ኬሪስፖር እትበሃል ጋንታ ዝጻወት ዘሎ ወዲ 33 ዓመት ኣሳሞዋ ጂያን ንውሳኔኡ ይገልጽ። ኣብ ዋንጫ ዓለም 2006፣ 2010ን 2014 ሸቶ ዘመዝገበ ጂያን ካብ መዝነት ሓለቓ ጋንታ ምእላይን ኣንድሪ ኣየው ድማ ብመዝነት ምርካቡን ይፍለጥ። ምክትል ኣሰልጣኒ ኣስቶን ቪላ ዝኾነ ሓለቓ ጋንታ ክለብ ቸልሲ ነበር ጆን ቴሪ ዓላሚ ክለብ ሚድልስብሮን ምዃን ምስታ ጋንታ ይዘራረብ ኣሎ። ቶክ ስፖርት። ክለብ ማንቸስተር ሲቲ 52.9 ሚልዮን ፓውንድ ዝተገመተ ፖርቱጋላዊ ናይ ክንፊ ተኸላኸላይ ክለብ ዩቬንቱስ ጃኦ ካንቼሎ ኣብ ኢዳ ንምእታው ኣብ ኣፈፌት በጺሓ። ሪካርድ። ክለባት ኣትሌቲኮ ማድሪድን ናፖሊን ኣብ ልዕሊ ናይ እንግሊዛዊ ናይ ክንፊ ተኸላኸላይ ክለብ ቶተንሃም ኪራን ትሪፐር ተገዳስነት ኣንቢረን። ዴይሊ ሚረር። ስጳኛዊ ኣሰልጣኒ ራፋኤል ቤኒተዝ ንውዕሉ ኣመልኪቱ ምስ ክለቡ ኒውካስል ዘካይዶ ዘሎ ዘተ መዕለቢ ስለ ዘይረኸበ ዝመጽእ ሰሙን እውን ክቕጽል እዩ። ዘጋርዲያን። ኒውካስል ንፈተነ ክለብ ማንቸስተር ዩናይትድ ንምብርዓን ንእንግሊዛዊ ኣከፋፋሊያ ሾን ሎንግስታፍ ሓድሽ ውዕል ቀሪባትሉ። ስታር። ብኩነታት ስጳኛዊ ሓላዊ ልዳት ዴቪድ ዴህያ ዘይረግአት ዘላ ክለብ ማንቸስተር ዩናይትድ ንሓላዊ ማዕጾ ክለብ ኤሲ ሚላን ጆዋን ሉጂ ዶናሩማ ንምምጻእ ሃቂና። ካልቾ ሜርካቶ። ቤልጂማዊ ኣጥቃዓይ ክለብ ክሪስታል ፓላስ ክሪስቲያን ቤንቴከ ብ15 ሚልዮን ፓውንድ ንወዲ ሃገሩ መርዋን ፌላኒ ኣብ ቻይናዊት ክለብ ሻንዶንግ ሉነንግ ታይሻን ክጽንብሮ ተኽእሎ ኣሎ። ታይምስ። ክለብ ቶተንሃም ንእንግሊዛዊ ናይ ክንፊ ኣጥቃዓይ ክለብ ሊድስ ጃክ ክላርክ ብ10 ሚልዮን ፓውንድ ንምውናን ፈተነ ኣካይዳ። ዴይሊ ሜል። ክለባት ኤቨርተንን ዌስትሃምን ማንቸስተር ዩናይትድ ንኔዘርላንዳዊ ኣከፋፋሊ ክለብ ማርሴ ኬቨን ስትሩትማን ብልቓሕ ክወስዶ ዕድል ተዋሂብወን። ስካይ። ኢጣልያዊ ዓላሚ ኣንቶኒዮ ኮንተ መዝነት ምእላይ ክለብ ኢንተር ሚላን ብወግዒ ምስ ተረከበ ንቤልጂማዊ ኣጥቃዓይ ክለብ ማንቸስተር ዩናይትድ ሮሜሉ ሉካኩ ናብ ኢጣልያ ከግዕዞ እዩ። ታይምስ። ክለብ ሊቨርፑል ንፖላንዳዊ ወዲ 16 ዓመት ሓላዊ ልዳት ክለብ ሌግያ ዋርሶ ያኩብ ኦርዘንሲንስኪ ብ200,000 ፓውንድ ኣብ ሕቑፋ ንምእታው ተቓሪባ። ሊቨርፑል ኤኮ። ኒውካስል፣ ሳውዝሃምፕተንን ብራይተንን ምስ ክለብ ደርቢ ብልቓሕ ክጻወት ንዝጸንሐን ብጋንትኡ ድማ 25 ሚልዮን ፓውንድ ንዝተገመተን ዌልሳዊ ናይ ክንፊ ኣጥቃዓይ ክለብ ሊቨርፑል ሃሪ ዊልሰን ንምውናን ኣብ ቃልሲ ተጸሚደን። ስካይ። ብምኽንያት ማህረምቲ ንብርክት ዝበለ ሰሙናት ካብ ኩዕሶ እግሪ ርሒቑ ዝጸንሐ እንግሊዛዊ ኣጥቃዓይ ክለብ ቶተንሃም ሃሪ ኬን ናብ ልምምድ ተመሊሱ። ዴይሊ ሜል። ሪያል ማድሪድ ኣጥቃዕቲ ክለብ ፓሪስ ሴን ጀርማን ብራዚላዊ ኔይማርን ፈረንሳዊ ኪልያን ምባፐን መጻኢኦም ብንጹር ከፍልጡ ብተስፋ ትጽበዮም ኣላ። ኤኤስ። ኣርጀንቲናዊ ሓላው ልዳት ዊሊ ካቫሌሮ ምስ ክለብ ቸልሲ ንዘጽንሖ ውዕል ብተወሳኺ ሓደ ዓመት ኣናዊሕዎ። ቸልሲ። ሊቨርፑል ንናይጄርያዊ ናይ ክንፊ ኣጥቃዓይ ክለብ ቪያሪያል ሳሙኤል ቹክዊዚ ንምዕዳግ ዘኽእላ ገንዘብ ንምእካብ ንስዊዘርላንዳዊ ናይ ክንፊ ኣጥቃዓይ ሸርዳን ሻኪሪ ናብ ዕዳጋ ከተውርዶ እያ። ሜትሮ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።